زي أقل تلفزيون إيرترا عزو السلام تانا تقبلوا زخبركم تعذبتنا نلومي بحث جنبوت فرق معالتن فرقان تلالوه زينا ومستنادو نفل مالنا نمكت لكم بخبر زعدم الشام تولدي فلما كنتاتم منستر قدات وصاي قرن افريقيا دحر 30 عامت نابيا بتحت زبل ارستي مغلص وصي اهغراوي معالتي سرحتنياتات بخبز بلسنا سرعت ابو زوباغاش باركال على فرق مليون طريت صرح حمام مقلع تختيبا روسيا نشمون تلعلو تسب مزي اوروبا حبرت ابصلي مزغب كم زسفرت افريقيا أفغانستان بشبرة ومتكعتي بوحدو 37 كم التغطي تغليزي أب جابان شدشتنك بشمون تريكتر استعاق أن حرقا من كتاب دري تخصد منستري قدات وطاي إيرترا قرن أفريقيا دحر 30 عامت نابي أب تحت زبلار استي ب3 ميازيا خلتشحن عسران حرن مجلسي أو تيوم منستر قدات وصاي اب مغلصيو ابزن استات 30 عامتات اب قرن افريقيا تخسيتو زنبره عبت تسفو عدلات زي حسس زخرتات مخانو بمتقاس نتعدلات ناب زلاقي رقاتن لمعاتن نمدرخ هاجراتن حزبتاتن قرن افريقيا بغيسمو زنبرو حبراوي ناي مملان متحغازن غعزو زخرتاتون هياو مخانو غليصوم زنبو علماو بوليستات مس كالوت زوباويانن زبيتاويانن زنبوعات بوليستات هب قرن افريقيا اختيلو زلو عنوتن زخسرو عدلاتن زرزيركا بچبطታት زنجر تمكرو مخانو زحبرت مغلصي قداماو حلافنت نايت مقرمتاخا نايتن هاجرات بتناصلن بأكوبن ስለዝኾነ بزي قداماو متأتتاو حدش زوباو مرحا غودنا منداف كم زدلي اسميرلوم منستر قدات وصاي اب مغلصيو ممحدار بايدن اب قرن افريقيا نزهلو اطمامتا وصاي كاب اغلاسي حقناتن بيناتن اتزدل مقرمتا خغبرون صويعم ملؤ تحستو نايزي مغلصي دحر زينا كقربي بحث جنبوت اهغراو معالتي سرحتنياتات بدرجه هاجر عيو نحم لاي لمعات بزبل تيما بلع المعرق تخبيرا ملو تحستو بملكع صبصاب تلاليلو اديب عبدو كهرباي بحث جنبت اهغراو معالت سرحتنياتات بدرجه هاجر نبل 30 غزي اب كتم اسمرا قصري هاكوسي 7 ابالات فጻሚ ሽማግለን ማእከላይ ባይቶን ሃኮሴን ወከልቲ ተካላትን አብስተርخبሉ ስነ ስርዓት عيو نحم لاي لمعات بزبل تيما بلع المعرق تخبيرا وانا صحافه هاغراو كونفدريشن سرحتنيات إيرترا اتو تغست بايرب زسمعو قال إيرتراوين سرحتنياتات اب وان عدقاو قالسن ناصنت مريحነት ህዝባዊ ግንባር ኣብ ሓራቦታታትን ኣብ ዝተፈላለዩ ሃገራትን ዝነብሩ ኤርትራውያን ብድምቀት ይጽምብሎ መንባሮም በመዝካር ናይ ሎማ ዓመት ጽምብል በደረጃ ዓለም ዓቢ ማሕበረ ቁጠባዊ ዕንወትን ምምዝባልን መغዘብቲ ህይወት ደቂ ሰባትን ዘስዕብ ዘሎ ኮቪድ-19 ይቅጽል ኣብ ዘለዎ እዋን ይበዓል ምህላው ገሊጹ ናይ ሎማ ዓመት አካባብራ ሓደ ጉንበት فوليس غبرو اتبعلم درجة عبي محور قطاو عنواتن ممزبالاتن بعبي يخا مغزفتي هيوت دكسب زسعب زلو كوفيد 19 غنا يقصل لابزهلول زلواني اذا بدهوزي علماو ملكع زحازكم مخان متن بنقحاتن اتوكرون مرعايون توبغسو موسادن يدلي መንግስትን ህዝብን ኤርትራ ቁልጡፍ ናይ መከላኸል ስጉምቲ ብሙሳዶም ድሕነት እና ዜጋታት ዓባ አስተዋጽኦ ገይሩን ይገብርን ከም ዘሎ ጠቂሱ ድማ ሃኮሴ ካብ ክልል ዝመምርሒ እዚ ከይወፀ መደባቱ ከሰላሰል ከም ጸንሐን ዘሎ ናብርሂዎም ኣብ ከምዛ መሰለ ዓለማዊ ናይ ለብዒ ክስተት መንግስትን ህዝብን ኤርትራ ቁልጡፍ ናይ መከላኸል ስጉምቲ ብሙሳዶም ኣብ ድሕነት እና ዜጋታት ዓቢ አስተዋጽኦ ገይሩን ይገብር ኣሎን አገራዊ ኮንፌደሬሽን ሰራሕተኛታት ኤርትራ በወገኑ ኣብ ክልል ዝመምርሒ እዚ ከይወፀ መደባቱ ከካውን ጸኒሑን ኣሎን ሓቂዩ እተለብዕን ንኡ ንምክልኻል ዝተወሰደ ምድራት ናይ ምንቅስቃስን ዕፅዋን ኣብ ትካላትን ሰራሕተኛታትን ቁጠባውን ማሕበራውን ጸቕጢ ፈጢሩ እዩ በዚ ቃጣሚ ሃኮሴ ንሰራሕተኛታት ስለቲ ዘረኣይዎ ታሪኻዊ ኩልንትናዊ ተወፋይነት ከመስግን እደሊ
መንግስቲ ካብ ጽባሕ ናጽነት ብዳግሚ ሕዌት ቁጠባ ጀሚሮም ናብ ልምዓት ዝተሰጋገሩ ብደረጃታት ዝኸዱ መደባት ከካየድ ከም ጸንሐን ዘሎም ብምሕባር ድማ ኣብ ምዕባል ትሕተ ቅርጽን ዓቕሚ ሰብን ዝግበር ወፍሪ ኣገዳሲ ብምዃኑ ንምርጋጹ ማሕበር ሰራሕተኛታት ኣብ ምትግባሩ እጃሞም ብተመክሮ ዝተመስከረ ምዃኑ ኣስሚሩሎም አቶ ተኸስተ መወዳእታ ሃኮሲኤ ኣብ ሳልሳይ ዙርያ ማእከል ሙያዊ ስልጠና ሰራሕተኛታት ምጽዋዕ ልዕሊ 150 ሰራሕተኛታት ብሰርቲፊኬት ከም ዘሰልጠነ ሕጂ እውን ናይ ዝተፈላለዩ ትካላት ሰራሕተኛታት ብሸውዓተ ዓውድታት ሙያ ይሰልጥን ከም ዘሎን ብምሕባር ሰራሕተኛታት ዘካይድዎ ናይ ምግራብ ዕማም ተዓቃን ክኸውን ብውጥን ዝኸይድን ቀጻልነቱ ዝተላበሰ ክኸውን እንተላብዮም ሃገራዊ ኮንፌደሬሽን ሰራሕተኛታት ኤርትራ ብምኽንያት ባህቲ ጉንበት ኣህጉራዊ መዓልቲ ሰራሕተኛታት ብዝወደቦ ቅነ ልምዓታዊ መደባት መሰረት መምርሒታትን ቅጥዕታትን ምክልኻል ኮሮና ቫይረስ ኣብ ግምት ምእታው ኣብ መላ ሃገር ንትሽዓተ መሓልታት ንጥፈታት ልክስ ደም ንመትከሊ ፈልስታት ምቑዓት ጎዳጉድን ወፈራ ጽሬትን ከካየድ ከም ዝቕነየ ይፍለጥ ኣህጉራዊ መዓልቲ ሰራሕተኛታት ብደረጃ ዓለም ንመበል 131 ጊዜኣ ተዘኪራ ውዒላ ኣብ ገለ ከባቢታት ዞባ ጋሽ ባርካ ዝተኸስተ ካብ ጥሪት ናብ ሰብ ዝመሓላለፍ ሕማም ምቁላዕ ንምግታእ ቅምሶታት ብምውሳድ ድሕሪ ዝተኻየደ ምርመራታት ልዕሊ ፍርቂ ሚልዮን ጥሪት ተኸቲበን ወኪል ኤሪና ዳዊት መሃንሾ ንዘዳለዎ ጸብጻብ ኤደን ገብረስላሴ ከተቕርቦ እያ ኣብ ሸውዓተ ንኡስ ዞባታት ጋሽ ባርካ ትርእዮ ካብ ጥሪት ናብ ሰብ ዝመሓላለፍ ሕማም ምቁላዕ ንምግታእን ጥዕና ጥሪት ንምውሓስን ብዝተኻየደ ሰፊሕ ወፍሪ ልዕሊ 500,000 ጥሪት ተኸቲበን ኣብቲ ዞባ ሓላፊ ጨንፈር ሃብቲ እንስሳ ዶክተር ተክለዝጊ ተኪኤን የሪና ኣብ ዝሃቦ ሓበሬታ ካብ ንኡስ ዞባታት ኣቁርደት ለጓዓን ሰባን ሞልቅን ኣብ ዝተወስደ ቅምሶ ብዝተገብረ መርመራታት ተርእዮ ሕማም ምቁላዕ ኣብ ጥሪት ስለ ዝተረጋገጸ ኣብ ንኡስ ዞባታት ለጓዓን ሰባ መንሱራ ኣቁርደት ሞልቂ ፎርቶሰዋ ድገን ጎልጅን እቲ ወፍሪ ክታበት ከም እተኻየደ ኣረዲኡ እዚ ሕማም እዚ ካብ ግዜ ናብ ግዜ ቁሩብ እንዳወሰኸ ስለ ዝመጽእ ክጽናዕ ኣለዎ ተባሂሉ ብዙሓት ንኡሳን ዞባታት ዝመጽናዕ ተካይድና ኣለና ካብ ለጓዓን ሰባ ጀሚሩ ንዞባ ለጓዓን ሰባ ንዞባ መንሱራ ንዞባ ቁርደት ንዞባ ድገ ንዞባ ሞልቂ ንዞባ ሻምቡቆ ንዞባ ፎርቶሳዋ ተኻይድሎ ሕጂ ኸኣኒ ንዞባ ጎልጅ ዛጊት ኣብ ዘን ዝጠቐስኩወን ንኡሳን ዞባታት ፍርቂ ሚልዮን እንስሳታት ጠለበጊዕ ተኸቲበና ኣለዋ ጎኑ እዚ ሕማም ዕብድ ከልቢ ፍሮማይን ካልኦት ተመሓላለፍቲ ሕማማትን ንምቁፅጻር ዝዓለመ ክታበት እውን ከም እተዋህበ ዝጠቐሰ ዶክተር ተክለዝጊ ዛጊት 4,000 ኣቕላባት ጸረ ሕማም ዕብድ ከልቢ ኣብ ንኡስ ዞባታት ጎልጅን ላዕላይ ጋሽን ድማ ኣስታት 80,000 ጥሪት ጸረ ፍሮማይ ከም እተኸትባ ብምግላጽ ጠንቅን ሳዕቤናትን ካብ ጥሪት ናብ ሰብ ዝመሓላለፉ ሕማማት ብሓፈሻ ሕማም ምቁላዕ ድማ ብፍላይ ንምስራጽ ኣስተምህሮታት ይወሃብ ከም ዘሎ ሓቢሩ ተኻልኣይ ጎኒ ኣስተምህሮ እዩ ሰባት ደይፈልሐ ጸባ ንኸይሰትዩ ወይ ከኣኒ ርግኦ ብራህ ከይፈልሐ ንኸይጥቀሙ ማለት እዩ እዚ ብጸባ ዝመጽእ ማለት እዩ ካልኣይ እዚ ምቁላዕ ከዋልዱ ከለዉ ተኽኢሎም ጓንቲ ክገብሩ ተዘይክኢሎም ግን ድሕሪ ምውላድ ኢሎም ብጽቡቕ ገይሮም ብሳምናን ብታሽሙን ክሕፀቡ ከም ዘለዎም እንዳምሃርና ንኸይድ ኣለና ሕጂ እዚ ሕማም እዚ ኣብ ህዝቢ ሰሪጹ ኣሎ ኣዌርነስ ናይቲ ህዝቢ በቲ ንሓትናቱ ማለት እዩ ፍልጡ ይብርኽ ኣሎ ካብ ግዜ ናብ ግዜ ነዚ ሕማም እዚ ኣብ ምቁፅጻር ዓብዪ ኣበርክቶ ኣለዎ ማለት እዩ ኣፍልጦ ናይቲ ሕብረተሰብ ዶክተር ተክለዝጊ ኣብ መወዳእታ ተርእዮ ሕማም ምቁላዕ ንምክልኻል ሕብረተሰብ ብግቡእ ዘይፈልሐ ጸባን ውጽኢቱን ካብ ምጥቃም ክቁጠብ ዝምገቦ ስጋ ብግቡእ ከብስል ከምኡ እውን ምስ እንስሳታት ድሕሪ ዝግበር ምትንኻፍ ኣእዳው ብግቡእ ክሕጸብን ከጽርን ብምዝኽኻር ወነንቲ ጥሪት ጥዕና ጥሪቶም ክከታተሉን ብግቡእ ከኽትቡን ኣተሓሳሲቡ ሰባት ከኣኒ ዘይፈልሐ ጸባ ሰትዮም ወይ ብራህ ሰትዮም ወይ ከኣኒ እንስሳ ከቆልዓ ከለዋ ብኢዶም ኣዋሊዶም ብግቡእ ከይተሓፀቡ ስለ ዝምገቡ እቲ ሕማም ናብ ሰባት ሓሊፉ ናብ ደቂ ሰባት ሓሊፉ ሃስያ የውርድ ስለ ዘሎ ብፍላይ ኣብ ንኡስ ዞባ ቁርደት ንኡስ ዞባ ለጓዓን ሰባ ንኡስ ዞባ ሞልቂ ግዳያት ናይ ሕማም እዚ ሰባት ስለ ተረኽቡ እዩ እቲ መጽናዕቲ ዝግበር ዘሎ ቤት ጽሕፈት ሕርሻ ኣብ ንኡስ ዞባ ናቕፋ ዘበናዊ ኣገባብ ምርባሕ ንህቢ ንምትእትታውን ሙያዊ ዓቕሚ ሓረስቶት ንምዕባይን ኣብ ምርባሕ ንህቢ ዘተኮረ ስልጠና ሂቡም
እቲ ብኽኢላታት ዝተዋህበ ስልጠና ንዝጸንሐ ልምዳዊ ኣጠቓቕማ ብስነፍልጠታዊ ኣገባባት ብምድጋፍ ኣፍራይነት ሓረስቶት ብምኽዕባት ምህርቲ መዓር ብዓይነትን መጠንን ክብእ ንምባል ዝዓለመ እዩ። ሓላፍ ቤት ጽሕፈት ሕርሻ ኣብቲ ዞባ ኣቶ መሐመድ ሳልሕ ዓሊ እዚ ብውስን ቁጽሪ ተጀሚሩ ዘሎ ስልጠና ኣብ መጻኢ ብሰፊሑ ክድፈኣሉ ምዃኑ ብምሕባር 4 ንህቢ ወሲዶሞ ዘለው ስልጠና ኣብ ንጥፈታቶም መሰረታዊ ለውጢ ከም ዘምጽኣሎም እምነቱ ገሊጹ። سعيب زغرب زينا وصاي مكتالهم كتصلو داقيمنا بخبر نعدم. መንግስት ሩሲያ ንሸሞንተ ላዕለዎት ሰብ መዚ ኤውሮጳ ሕብረት ኣብ ጸሊም መዝገብ ከም ዘስፈረ ኣፍሊጡ። እትስጉምቲ መልሰ ግብሪ ናይቲ ኤውሮጳ ሕብረት ኣብ ልዕሊ ሰብ መዚ ሩሲያ ናይ ግህሰት ሰብኣዊ መሰላትን ካልእን ክሲ ብምስራት ክወስዶ ዝጸንሐ ተመሳሳሊ እገዳታት ምዃኑ ሚኒስትሪ ጉዳያት ወጻኢ ሩሲያ ትማል 30 ሚያዝያ ሓቢሩሎ። እቲ እገዳታት እቶም ሰብ መዝቲ ኤውሮጳዊ ሕብረት ናብ ሩሲያ ከይገሹን ምስ ሩስያውያን ንግዳውን ዲፕሎማስያውን ንጥፈታት ከየካይዱን ዝእግድ ምዃኑ ተሓቢሩ። ኤውሮጳ ሕብረት እቲ ብሩሲያ ዝተነብረ እገዳታት ንዝምድና ክልቲአን ወገናት ዘሻሕክር ምዃኑ ብምግላጽ ኮኒንዎ። ኤውሮጳዊ ሕብረትን ሩስያን ዝወስድዎ ሕድሕዳዊ ስጉምታት በኣሉታ ተጸሊኑ ዘሎ ዲፕሎማስያዊ ዝምድንኦም መሊሱ የጋድዶ ከም ዘሎ ተንተንቲ ፖለቲካ ይገልጹ። ትማሊ 30 ሚያዝያ በዞባ ሎጋር አፍጋኒስታን ብዝተፈጸመ ሽበራዊ መጥቃዕቲ ብውሕዱ 30 ሰባት ከም ተቐትሉ ማዕከናት ዜና ንሰብ መዝተ ሃገር ብምጥቃስ ኣቃሊሕን። በቲ ነታጉያ መኪና ብምጽዋት ዝተኻየደ መጥቃዕቲ ህሱያ ዝርከቦም ልዕሊ 9 ቆሲሎም በምህላዎም ቁጽሪ ምዉታት ክዛይድ ከም ዝኽእል ሰብ መዝጥዕና ዞባ ሎጋር ኣሚቶም። በዘይካዚ ብሰንኪ ሽበራዊ ፍጻመ ከቢድ ንዋታዊ ዕንወት ከም ዝሰዓበ ሰብ መዚ አፍጋኒስታን ኣፍሊጦም። زاغيت نايت متقعتي حلافነት ዝወሰድ አካል እንኳን ተዘየለ ጉጅለ ጣሊባን ኣብ አፍጋኒስታን ተዋፊሩ ዘሎ ጉዳማዊ ሓይሊ ብዝተበጽሐ ስምዕ መሰረት ክሳብ ወርሒ ግንቦት ናይ ዝዓመት ዚ ጠቕሊሉ ክወጽእ ዝተዋህበ ናይ ግዜ ገደብ ምስ ዘየኽብር መጥቃዕታቱ ከም ዘዛይድ ከጠንቅቕ ጸኒሑ እዩ። ምምሕዳር ፕሬዚደንት ጆ ባይደን ኣብ አፍጋኒስታን ተዋፊሩ ዘሎ ሰራዊት አሜሪካ ክሳብ 11 መስከረም 2021 ብምሉእ ክወጽእ ምዃኑ ብወግዑ ከም ዘፍለጠ ኣይርስዕን። አሜሪካ ኣብዚ እዋን እዚ ኣብ አፍጋኒስታን ኣስታት 2500 ወተሃደራት ከም ዘለዋ እዩ ዝግለጽ። ኣብ ጃፓን ናብ ሎሚ ባሕቲ ግንቦት ኣብ ዘውጊ ሕለይቲ 6.8 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። ይኹን እምበር በቲ ኣብ ሰሜናዊ ምብራቕ ሃገር ዝተኸስተ ባህርያዊ ሓደጋ ዝወረደ ሰብኣዊ ይኹን ንዋታዊ ክሰራ ከም ዘየለ ሰብ መዝተ ሃገር ኣፍሊጦም። እቲ ምንቅጥቃጥ ምድሪ ሓደጋ ስናሚ ከስዕብ መጠንቀቕታት መሓላሊፉ እኳ እንተነበረ ጸኒሑ ግን ከም እተላዕለ እቶም ሰበ ስልጣን ሓቢሮም። እቲ ሓደጋ ንዝሓለፈ ወርሒ መጋቢት ተመሳሳሊ ሓደጋ ብዘጋጠመሉ ከባቢታት ብምኽሳቱ ኣብ ልዕሊ ነበርቲ ራዕዲ ከም ዝፈጠረን ማዕከናት ዜና ኣቃሊሐን። نسعى استرالو زينا مستندو زازيمولو زغصل مدبات إرتفاق كاتو عدم بروح معلتي